كل نجار زجمر كابر إسخائي حدا جيزة جيمرون نممهرو سلامنتا إيو هوت كمزي كوينا إلو سلامنتا إزوم نجارات وواقع نبرت بالطبع كبرات زخون إلو حاتيتو ممهرو دما حانت قلال تمثل جن هوتو أيرت ملسي حابو جيم نجارات كبرات أيكون نسخائيخا عقم زيبلك نجارات كشجرو أيكون نسخائيخا زي برتع خابلو إزي إيو وتما بقاسي هوتنا كنكير وتم أبدأ زلو نجارات نفاس وقعداقا كقاير كنصبايا بلنا نحنا عينا كنكير زلنا زانتا جالبان نفاسن اسكاب زعبا بحري نحسب كلتا جلابو أما أكل بحري على وانبه حانتي نام مبرا اتحانت دما نام معراب تبقى عزل جن نفاس نخلتين معر يزوق أنزل كميلن ين همونا بستفلالي عنفت زبقى عزاز الله اتمستير اتنفاس ايكونه اتمستير أقام تخا نيقان تخائي عبيوت زمت سقامات نخلوئي حمام نخلوئي دخلنت نخلوئي واهي نخلوئي نتفل اللي زفتره نتزمت سكا نفاس تتاكيمكا كان تخا بخامي تسرعوئي مالأختي نفاس كتقيرو عي تخيلنيخا جيغاخا كتشتها خلقنا تخيليخا فلسفنا تاتي كاب تاتي نمهارو 4 نجارات اللو تاتي نعشتو إيو جين أعمرهم كامنا يبوزحات سبات يبلس قداماي تاتي فتشيمو تسفا أي كورسيني من قدي انت عقيد كايو بلعلي بتحتي ويدما بقوني يحل انبر تعاتي ايه يلو تسفا اي قرص نسخاتكم كي حانتو معاتو مستعاتوتكم تقرصو ويسي مفتحي تدلي كالا اي كرنتي ملو بزعبا حاجة ايوم زحاسكو إذا زوحو الأوان كحالف ايو ندابلو نرؤسو ميتابابو سالساي حاجة ملو بزعبا خرنتي ايوم زحاسكو إذا صحي صبوقن زال عالماي تسنحنيو كن اكبالا نايو جرهي ايكون رابعي حدث أتى كندي زأكل مجبي إيو زأكل مالسو زأخلو زبالة كله إيو سبقنا جزوح جزء زأخل النيبل أتى جنا زأخلو زبالة كله إيو زقبر دومز وي هابتي زيا ورك أويت هجية أبترحكا أبرتيخا أنت سريكا منابا بروخا زخوون تركب أبجزء رسخا برتيخا أنت سريكا جنا حبتي تركب سلمتا إيوم حكاين كابترا سرع ثنياتات زيادة زخفلو مخنياتو عبر أسوم بزوح سرح صريحهم إيو واقوهم كبز بلا راقع عبي واقع يخفلو سلازي نسرعكم عيتو ونجلو نعاقمكم عبيو تكبار الاسبرين بتو واقع لومي بفلو كلتا عينت كانزا علو يوت بزي كانزا يلا كل سب كحري علو دين كلتا مرتشا عليك نايدي سبرين كانزا زي معالتا ونشتو واقع تخفليا مزحاك من باب موسواس أكالات مقبار ገንዘብ ኳ መውጣት እዚ ከቢድዮ ግን ሂደት ግራም እያ ትምዘን ናይ ተዓሳ አንዛ እዚኣ ግና ምስ ሓለፈ እትመጽእ እያ ዋይ ሽዑ ክገብር ነርኒ ኢልካ እትቦኽዮ ብኽያት እዚኣ ግና ቶናት እያ ትምዘን ሕቶ ንስኻትኩም ኣየነይቲ ቃንዛ ትመርጹ እታ ቃንዛ ግራም ዶስ ነታ ቃንዛ ቶን ወቕትታት ህይወት ልክዕ ከም ተፈጥሮ ወቕትታት ኣለዉ እዚ ምፍላጥኩም ካብ ጭንቀት የድሕነኩም ከረምቲ ጸገም ዝበዝሖ ግዜ እዩ ገንዘብ የለን ስራሕ የለን ልቢ ዝሰብር ግዜ ኣብዚ ግዜ እዚ ተስፋ ኣይትቁረጥ ንኸረምቲ ከተጥፍኦ ኣይትኽእልን ኢኻ ግን ከተትርፎ ትኽእል ኢኻ ከረምቲ ንኽትሕይር ዝመጽእ እዩ ጽድያ ዕድል ዝመጸሉ ግዜ ድሕሪ ጸገም ኩሉ ግዜ ዕድል ይመጽእ ግን ተጠንቀቕ ጽድያ ንነዊሕ ኣይጸንሕን እዩ ዕድል ክመጽእ ከሎ ተቐዳዲምካ ዝራእ ሓጋይ እቲ ዝዘራእካዮ እትከናኸነሉ ግዜ እዩ ጻህያይ በላዕትን ይመጹ እዮም ንነገራት ክትከላኸል ኣለካ ቆውዒ እቲ ሓቂ ዝግለጸሉ ግዜ እዩ ብዘይካ ንሕስያ ዝዕጸለሉ ግዜ ጽቡቕ ዝዘርአ ብታሕጓስ ይዓጽር ወላ ሓንቲ ዘይዘርአ ድማ ዋይ እንዳበለ ይሕልፎ ንቆውዒ ክትቅይሮ ኣይትኽእልን ኢኻ ምኽንያቱ ውፅኢት ናይቲ ዝሓለፈ ስራሕካ እዩ ሕጊ ምዝራእን ምዕጻድን መጽሓፍ ቅዱስ ይኹን ተፈጥሮ ዝሰማምዑሉ ሓቂ ሰብ ነቲ ዝዘርኦ እዩ ዝዓጽእ ከምኡ ስለ ዝኾነ ሎሚ እንታይ ትዘርኡ ኣለኹም ኣብ ኣእምሮኹም እንታይ ሓሳብ ትዘርኡ ኣለኹም ሕማቕ ድዩ ወይ ጽቡቕ ንዕላማን ንዓበይቲ ውሳነታትን ንበል እቶም 5 ሰባት እዚኣ እታ ዝኸበደት ትምህርቲ እያ ጂም ሮን ከምዚ ይብል ንስኻ መሃይምት ናይቶም ኩሉ ግዜ እተሕልፈሎም 5 ሰባት ኢኻ ምስ መን ኢኻ ሻሂ ትሰት ምስ መን ኢኻ ትዕልል እቶም ዝዕልሉኻ ሰባት ብዛዕባ ራእይ ድዮም ዝዛረቡ ወይሲ ብዛዕባ ሰብ ብዛዕባ መጻኢ ድዮም ወይሲ ብዛዕባ ሕሉፍ ንህይወትካ ክትቀይር እንተደሊኻ ሓደ ግዜ
ንገለ ርክባት ኣቋርጾም ንገለ ድማ ወስኖም ንሓደስቲ ዕዉታት ሰባት ድማ ኣስፋሓሎም ሽቶ ምቕማጥ ሽቶ ክትገብር ከለኻ ሚልዮነር ክኸውን ይደሊ ኢልካ ሽቶ ግበር ስለምንታይ ገንዘብ ስለ ዝጠቅም ድዩ ኣይኮነን ቀንዲ ምስጢር ሚልዮነር ንምዃን ክትከፍሎ ዘለካ ዋጋ ከመይ ዝበለ እዩ ብቑዕ ሰብ ዝገብረካ እዩ ሓንሳብ ዓብዪ ሰብ ምስ ኮንካ ገንዘብ እንተጠፍአ እውን ኣየገድሰካን እዩ ምክንያቱ እቲ ዓቕሚ ሒዝካዮ ኢኻ ንቢልዮነር ኩሉ ገንዘብ ውሰደሉ ድሕሪ ሓፂር ግዜ ተመሊሱ ቢልዮነር ይኸውን ንዝንጉዕ ሰብ ሚልዮን ሃቦ ድሕሪ ሓፂር ግዜ ተመሊሱ ይደግ እታ ህይወት እትቕይር መዓልቲ መዓስ እያ ህይወትካ እትቕይር መዓስ እዩ እቲ ለውጢ ዝጅምር ሎሚ ክኸውን ይኽእል እዩ ለውጢ ዝመጽእ በርባዕተ ስምዒታት እዩ ምምራር ይኣክል ድሕሪ ሕጂ ከምዚ ኢለ ኣይነብርን እየ ኢልካ ምስ እተማርር ምውሳን ሎሚ መዓልቲ ሓዳስ መንገዲ ጀሚረ ኣለኹ ኢልካ ምስ እትውስን ባህጊ ልብኻ ዝነደደ ድልየት ምስ ዝህሉ ቆራጽነት ክገብሮ እየ ወይ ክመውት እየ ኢልካ ቃል ምእታው ኣብ መወዳእታ ካብዞም 97% ታራ ሰባት ረሓቑ ንሳቶም ንህይወት ይሕልፍዋ እምበር ኣይመርሕዋን እዮም ንስኻትኩም ግና ካብ ሎሚ ጀሚርኩም ናይ ህይወትኩም ካፒተን ኩኑ መጽሓፍ አንብቡ ክእለትኩም ኣዕብዩ ንሰባት ፍቕሪ ህይወትኩም ድማ ናብ ዘይተገመተ በረኻ ክትወፅእ እያ ነገራት ክቆኑልካ ኣይትመኒ ንስኻ ክትብርትዕ ተመኒ ናይ ህይወት ማስተር ክላስ ብዙሓት ሰባት ደመወዞም ክውስኽ ይደልዩ ስርሖም ክቕየር ይደልዩ ግን ሓደ ነገር ይርስዑ ዓወት ብድሕሪት እትጎየ ነገር ዘይኮነስ ንስኻ ብእተፈጥሮ ብቕዓት እትሰርሖ ነገር እዩ ንስኻ እንተተቐይርካ ኩሉ ነገር ይቕየር ዋጋኻ ኣብ ዕዳጋ ዝወስኽ ግዜኻ ዘይኮነስ ነቲ ሰባት እትህቦም ኣሲት እዩ ሓደ ሰብ ንሰዓት $10 ይኽፈል ይኽእል ካልእ ሰብ ድማ ኣብ ሰዓት $500 ክኽፈሉ ኮይኑ ንረኽቡ ስለምንታይ እቲ ናይ 500 ብዓይኒ ስለ ዝበለጸ ድዩ ኣይኮነን ወግዑ ስለ ዘዕበየ እዩ ዝያዳ ተማሂሩ ዝያዳ ክእለት ኣጥርዩ ዝያዳ ጸገማት ናይ ምፍታሕ ዓቕሚ ኣለዎ ስለዚ ንርእስኻ ሕተት ኣብ ዝሓለፈ 9 መዓልታት ክንደይ መጽሓፍቲ ኣንቢበ እንታይ ሓድሽ ክእለት ተማሂረ ወይስ ከምታ ዘለኽዋ እየ ዘለኹ ድኻታት ዓበይቲ ቲቪ ኣለዎም ሃብታማት ድማ ዓበይቲ ላይብረሪ ኣለዎም መጽሓፍቲ ንምግዛእ ገንዘብ የብለይን ትብል ድንቁርና ካብ መጽሓፍቲ ንላዕሊ ዋጋ የኽፍለካ እዩ ስለዚ ካብ ሎሚ ጀሚርካ ኣብ ክእለትካን ኣብ ጥዕናኻን ኣብ ኣተሓሳስባኻን ስራሕ ዝኾነ ለውጢ ንምምጻእ ንውሽተ ስጉምቲ ምውሳድ ጀምር ንኣብነት ኣብ ክንዲ ሙሉእ መዓልቲ ምንባብ ሎሚ 2 ገጻት ኣንብብ ኣብ ክንዲ ሙሉእ መዓልቲ ምግያይ ሎሚ 10 ደቂቕ ግን ከኣ መዓልታዊ ግበሮ ዓወት መዓልታዊ ምድግጋም እዩ እቲ ምርጫ ቀሊል እዩ ግን ከኣ ነቲ ቀሊል ነገር ዘይምግባርካ እውን ቀሊል እዩ ሓይሊ ንሕዝነትን ጽልዋን ካብ ኩሉ ንላዕሊ ንህይወትካ ዝጸሉ ነገር እንተሎ ምስ መን ትውዕል ኣለኻ ዝብል እዩ ንስኻ ማእከላይ ናይቶም ኩሉ ግዜ እተሕልፎም 5 ሰባት ኢኻ ምስቶም 5 ዓያሹ እንተውዒልካ መበል ሻድሻይ ዓሻ ንስኻ ኢኻ ትኸውን ምስቶም 5 በልሕ ዕዉታትን እንተውዒልካ መበል ሻድሻይ ዕዉት ንስኻ ኢኻ ትኸውን እዚ ዘይተርፍ ሓቂ እዩ ስለዚ ዝምድናታትካ መርምሮ ሕቶታትካ ንርእስኻ ሕተት ምስ መን ይውዕል ኣለኹ እዞም ሰባት እዚኦም እንታይ ይዛረቡኒ ኣለዉ እንታይ የንብቡኒ ኣለዉ ናበይ የብፅሑኒ ኣለዉ እዚ ነገራት እዚ ንዓይ ይጥዕመኒ ድዩ ኢልካ ሕተት ገለ ሰባት ንግዜኻ ዝበልዑ እዮም ካብኣቶም ረሓቕ ገለ ሰባት ኣሉታውያን እዮም ኩሉ ግዜ የጥርፉልካ ካብዞም ሰባት እዚኣቶም ረሓቕ ብኣንጻሩ ገለ ሰባት ድማ ይደፋፍኡኻ ይብድሁኻን ከም እትዓቢ ይገብሩኻ ምስ እዚኦም ግዜኻ ኣዋፍር ናይ ህይወትካ መርከብ ንስኻ ኢኻ እትመርሓ መን ኣብ መርከብካ ከንሳፍር ከም ዘለዎ ንስኻ ኢኻ ትውስን እዚ ዝወሰድካዮ ናይ ህይወትካ ትምህርቲ ኣብ ኣእምሮኻ ጥራይ ተቐሚጡ እንተተሪፉ ዋጋ የብሉ ፍልጠት ብዘይ ተግባር ኮንቶ እዩ ሎሚ ሕጂ እንታይ ንኡሽቶ ለውጢ ክትጅምር ኢኻ ሎሚ መዓልቲ ሓዳሽ መጽሓፍ ጀምር ሎሚ መዓልቲ ንጥዕናኻ ዝኸውን ስፖርቲ ጀምር ሎሚ መዓልቲ ገንዘብካ ምቑጣብ ጀምር ጉዕዞ ካብዛ ህሞት እዚኣ ይጅምር ህይወትካ ኣብ ኢድካ እያ ዘላ ክትቅይራ ትኽእል ኢኻ በርትዕ ተስፋ ኣይትቑረጽ ጽቡቕ ዕድል እዛ ቪድዮ እንተፈቲኹማ ላይክ ሳብስክራይብ ምግባር ኣይትረሱ ብኻልእ ቪድዮ ክሳብ ንራኸብ ሰሰና